አጽቢ ዝርከብ ሁራ ሰለስተ ዘርእዩ ያው ኣብ ቅድሜና ኣለው ካብኡ ቀፂሉ እንደገና ኣብ ዞባ ሰሜን ምዕራብ ብፍላይ ድማ ብሄረሰብ ኩናማ ኣብ ማእኸልና ይርከቡ ብዝተፈለየ ባህላዊ ምርኢታት በዓል መስቀልና ንምኽባር ኣብዚ ብምርካቦም ከዓ ብጣዕሚ ዝለዓለ ክብሪ ይስምዐና ብሄረሰብ ኢሮብ ብሄረሰብ ኩናማ ኩሉ ግዜ ኣብዚ በዓል እዚ ድምቀት ራእዮም ኣብዚ ሕዚ ዘርእይዎ ዘለው ጥራሕ ከዓ ቅንያቱ ጀሚሮም ካብ ትማሊ ብፍላይ ከዓ ኣብ ከተማና ዝተፈላለየ ምርኢት እናርኣዩ እዮም ዘለው ነመስግን እሺ ብጣዕሚ ነመስግን ቅድም ኢሉ እናተገለጸ ፀንሐ መስቀል በዓል መንግስትን ቤተ ክህነትን ተዋዲዶም ካብ ዘኽብርዎም በዓላት እቲ ሓደ እዩ ስለዚ ኣብዚ ምድላው እዚ ዝለዓለ ሓላፍነትን ውስንነትን ወሲዱ በዓል መስቀል 2018 ዓመተ ምህረት ዘዳለወላ ምምሕዳር ከተማ ዓዲግራት ብጣዕሚ ነመስግን ከምኡውን ሰላም ፕሮሞሽን ኣብ በዓል መስቀል ጥራሕ ዝኾነ ኣብ በዓል ጥምቀት እውን ነፃ ናይ ኣገልግሎት ብምሃብ ዝተሓባበሩና እዮም በዚ ኣጋጣሚ እዚ ከመስግን ይደሊ እና ኣብ መወዳእታ ዝህልወና መልእኽቲ ቅድም ኢሉ ኣብ ጉዳይ HIV/AIDS ብዙሕ ምንቅቃሕ ተፈጢሩ